ኣርእስተ ዜና። ኢኮ ሪዞርት ጎርጎራ ባህሊ ሃገርን ሃፍቲ ተፈጥሮን ኢትዮጵያ ንኸርኢ ተገይሩ ዝተሃነፀ እዩ ክብሉ ኣብቲ ቦታ ዑደት ዝተሳለጡ ዲፕሎማት ገሊፆም። ኣብ ሳልሳይ ዙርያ ናብ ሃገሮም ንዝኣተዉ ካልኣይ ወለዶ ኢትዮጵያውያን ዝግበር ኣቀባብላ ተጀሚሩ። ካብ ወጻኢ፣ ኢራን ምስ ቻይና ዘለዋ ምትሕብባር ብዝበለጸ ከም እተጠናኸር ተመራጺ ፕሬዚዳንት ማሱድ ፔዜሽኪያን ገሊጾም። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ልዕሊ ነበር ፕሬዚዳንት ኣሜሪካ ዶናልድ ትራምፕ ብዝተፈጸመ መጥቃዕቲ ኣዝዮም ምሕዛኖም ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ እቶም ነበር ፕሬዚዳንት ካብ ጉድኣቶም ቀልጢፎም ንኽድሕኑ ዘለዎም ሰናይ ትምኒት ገሊጾም እዮም። ንህዝቢ ኣሜሪካ ከይዲ መረጻ ሰላማውን ዲሞክራሲያውን ክኾነሎም ድማ ተመንዮም። ፓርቲ ብልጽግና ገምጋም ኣፈጻጽማ ትልሚ በጀት ዓመት 2016 የካይድ ምህላው ተገሊጹ። ኣብቲ መድረኽ ብመዓርግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ስርዓት ህንጸት ዲሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ሓዊሱ ኣመራርሓ ዋና ቤት ጽሕፈትን ቅርንጫፍ ኣብያተ ጽሕፈትን ይሳተፉ ምህላዎም ተሓቢሮም። ኣይተ ኣደም ፋራሕ፣ እቲ ዘተ ጥንካረታት ኣፈጻጽማ መደባት ብምልላይ ንቐጻሊ ዓቕሚ ኮይኑ ንምጥቃም ዝዓለመ ኢሎም። ክፍተታት ብምፍላይ ናይ መእረምታ ስጉምትን ቀጸልቲ ኣንፈታትን ምቕማጥ ዘኽእል መድረኽ እዩ እውን ኢሎም ኣይተ ኣደም ፋራሕ። ኣብ ሳልሳይ ዙርያ ናብ ሃገሮም ንዝኣተዉ ካልኣይ ትውልዲ ኢትዮጵያውያን ዝግበር ኣቀባብላ ተጀሚሮም። ሳልሳይ ምዕራፍ ካልኣይ ትውልዲ ኢትዮጵያውያን ናይ ዕረፍቲ ግዜኦም ብምጥቃም ብብርኪ ሃገር ኣብ ዝተጀመረ ግልጋሎት ሰናይ ተግባር እጃሞም ከንብሩ እዮም ዝብል ትጽቢት ኣሎ። ብተወሳኺ ዝተጸገሙ ወገናት ዝሕግዝሉ፣ ዝወነንዎ ትምህርትን ልምድን ንወገናቶም ዘመሓላልፉሉን ኣብ ዝተፈላለዩ መስሕባት ቱሪስት ዑደት ብምግባር ብምህዳስን እወንታዊ መዘከርታ ሒዞም ዝምለስሉ መዛዘሚ ምዕራፍ ከም ዝኾነ ተገሊጹ። እቲ ምዕራፍ ክሳብ ወርሒ መስከረም 2017 ዓመተ ምህረት ከም ዝጸንሕ ካብ ሚኒስቴር ቱሪዝም ዝረኸብናዮ ሓበሬታ የረድእ። ኣብ ኢትዮጵያ ክሳብ ሕዚ ልዕሊ 7 ሚልዮን ዜጋታት ዲጂታል መለለዪ መንነት ንምውሳድ ምምዝጋቦም ቤት ጽሕፈት ፕሮጀክት ሃገራዊ መለለዪ መንነት ኣፍሊጡሎም። ግልጋሎት ዲጂታል መንነት ብምትእኽኻብ ምስ ዝተፈላለያ ትካላት ብምውዳድ ዝካየድ ዘሎ እዩ። ከይዲ ምዝገባ ክሳብ ሕዚ ብዝሓሸ ብርኪ ይሳለጥ ከም ዘሎ እቲ ቤት ጽሕፈት ሓቢሩሎም። ስለ ዝኾነ ክሳብ ሕዚ ልዕሊ 7 ሚልዮን ዜጋታት ዲጂታል መለለዪ መንነት ንምውሳድ ምምዝጋቦም ምግላጹ ግልጋሎት ዜና ኢትዮጵያ ጸብጺቡ። ተግባር ወለንታውያን መናእሰይ ተሳገርቲ ዶብ ሓድነት ህዝብታት ከም ዘጠናኽር ሚኒስተር ደቂ ኣንስትዮን ማሕበራዊ ጉዳያትን ገሊጹ። ኣብ ዝተፈላለያ ክልላትን ምምሕዳር ከተማታትን ብምዝዋር ግልጋሎት ሰናይ ተግባር ዝፍጽሙ ዘለዉ መናእሰይ ተሳገርቲ ዶብ ጉጅለ ሰናይ ተግባር ኣብ ክልል ሃረሪ እቲ ግልጋሎት ከም ዘካየደ ተገሊጹ። ሚኒስትር ዴኤታ ሚኒስትር ደቂ ኣንስትዮን ማሕበራዊ ጉዳያትን ሙና ኣሕመድ ኣብ ዝሓለፉ ዓማውቲ ብመናእሰይ ተሳገርቲ ዶብ ዝተባብዑ ስራሕቲ ከም ዝተፈጸሙ ሓቢረን። እቶም ገበርቲ ሰናይ ተግባር ኣብ መርሃ ግብሪ ምንባር ሓምለዋይ ኣሰር ፈልሲ ብምትካል፣ ዓቕሚ ንዘይብሎም ወገናት ብምድጋፍ፣ መንበሪ ኣባይቶም ብምሕዳስን ካልኦት ብድምር ኣብ 14 ዓይነታት ስራሕቲ ይሳተፉ ኣለዉ ምባለን ግልጋሎት ዜና ኢትዮጵያ ጸብጺቡ። ኣብ ክልል ትግራይ ኣብ ወለንታውያን ግልጋሎት ክረምቲ ኣስታት 1.5 ሚልዮን ህዝቢ ተሳታፊ ክኸውን እናተሰርሐ ከም ዝርከብ ቢሮ ጉዳይ መናእሰይን ክልል ትግራይ ኣፍሊጡ። ሓላፊ ጉዳይ መናእሰይ ክልል ትግራይ ዝኾኑ ሓዱሽ ስባጋድስ ከም ዝገለጽዎ፣ ኣብ ሰናይ ፍቓድ ክረምቲ ብሓፈሻ ናብ 15 ዓይነታት ዝኾኑ ስራሕቲ ንምስራሕ ኣብ ትልሚ ምእታው እናተሰርሐ ኢሎም። ኣብዚ ናይ ክረምቲ ስራሕ ብሰናይ ፍቓድ ዝተሓሰበ ብፍላይ ኣብ ምድንፋዕ እቶት ሕርሻ፣ ሕውየት ተፈጥሮ ሃፍቲ፣ ትምህርቲ፣ ጥዕና፣ ኣብ ምሕዳስ ገዛ፣ ዳግመ ሕውየት፣ ንመናእሰይ ስልጠና ምሃብ፣ ምልጋስ ደም፣ ኣብ ምንካይ ሓደጋ ትራፊክ ከምኡ እውን ናይ ኣተሓሳስባ ለውጢ ኣብ ዘምፅኡ መድረኻት ስራሕቲ ዝሓወሰ ምዃኑ ተገሊፁ። ብምዃኑ እውን ኣብዚ ስራሕ እዚ ብሓፈሻ ናብ 15 ዓይነታት ዝኾኑ ተግባራት ንምስራሕ ኣብ ግምት ብምእታው እናተንቀሳቐሰ ከም ዝርከብ ኣረዲኦም ክብል ቢሮ ጉዳይ መናእሰይን ስፖርትን ክልል ትግራይ ፀብፂቡ። መስመራት መንገዲ ኣውቶቡስ ዝጠሓሱ ልዕሊ 15,000 ገናሕቲ ከም ዝተቐፅዑ በዓል መዚ ማኔጅመንት ትራፊክ ምምሕዳር ኣዲስ ኣበባ ገሊፆም። ዳይሬክተር እቲ በዓል መዚ ኣይተ ኣያሌው ኣቲሳ እቶም መንገድታት ንኣውቶቡስ ጥራሕ ተባሂሎም ዝተፈለዩ ከም ዝኾኑ ሓቢሮም። ኣብ እዋን መእተውን መውፅእን ሰዓት ስራሕ ካብ 12 ንጉሆ ክሳብ ሰዓት 4 ረፋድ ከምኡ እውን ካብ 10 ድሕሪ ቀትሪ ጀሚሩ ክሳብ ምሸት ሰዓት 1 ጥቡቕ ቁፅፅር ከም ዝግበረሎም ኣብሪሆም። ብመሰረት እዚ ነቲ መስመር ንክጥቀሙ ዘይተፈቐደሎም 15,506 ገናሕቲ መኪና ደንቢ ብምትሕልላፎም ብገንዘብ ከም ዝተቐፅዑ ተዛሪቦም። ማዕድ ዜና ንቐፀል እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ኢኮ ሪዞርት ጎርጎራ ባህሊ ሃገርን ሃፍቲ ተፈጥሮን ኢትዮጵያ ንኸርኢ ተገይሩ ዝተሃነፀ እዩ ክብሉ ኣብቲ ቦታ ዑደት ዘሳለጡ ዲፕሎማት ገሊፆም። ኣብቲ ከባቢ ዝነብር ማሕበረሰብ ብምስታፍ ንዕቤት ሃገር ብፅሒቱ እናተዋፅአ ዘሎ ፕሮጀክት ኮይኑ ረኺብናዮ ኢና እውን ኢሎም እቶም ዲፕሎማት። ንፀብፃብ ሳራ ሳህለስላሴ፣ ሙሉ ብርሃን ግርማይ። ኢኮ ሪዞርት ጎርጎራ ባህሊ ሃገርን ሃፍቲ ተፈጥሮ ንኸርኢ ተገይሩ ዝተሃነፀ ምዃኑ ኣብቲ ቦታ ዑደት ዘሳለጡ ዲፕሎማት ገሊፆም እዮም። ኣብ ትካል ሕቡራት መንግስታት ሓጋዚ ዋና ጸሓፍን ኣተሓባባሪ ሰብኣዊ ሓገዝ ዝኾኑ ዶክተር ራምዛ ኣላክባሮቭ ጎርጎራ ዘደንቕ ቦታ ኮይኑ ረኺበዮ እየ ክብሉ ርእይቶኦም ገሊፆም እዮም። I'm very happy to be here. ምስ መሓዙተይ ኮይነ እየ መፅየ። ደስ ልብል ስምዒት እንዳተሰምዐኒ እዩ። ኩሎም መለክዕታት ኢኮቱሪዝም ዘማልአ እዩ። ምስ ተፈጥሮ ተሓዋዊሱ ልተሃነፀሉ መንገዲ ብጣዕሚ ግሪሙለ እዩ። እዚ ሪዞርት ባህልን ቱሪዝምን ንምፍላጥ ከምኡ እውን ዕድል ኢኮኖሚ ንምፍጣር ይሕግዝ እዩ። ዓለም እናጭነቐ ዘሎ መጠን ሙቐት ንምቕናስ ኢትዮጵያ ጠንኪራ እናሰርሐት ከም ለላ ርእየ እየ። ኣብ ሓምለዋይ ኣሰር እውን ንዓለም ለደንቕ ስራሕ እንዳሰርሐት እያ። ኣብ ትካል ሕቡራት መንግስታት ዳይሬክተር ስርዓተ ፆታ ዝኾና ጋሮልያ ፓትሮልዚያ ፕሮጀክት ጎርጎራ ቃላይ ጣና ኣሳቲፉ ዝተሰርሐ ብምዃኑ ዑደተኛታት ዑደት ንምግባር ዝምነይዎ ቦታ ንክኾን ከም ዘኽኣሎ ገሊፀን እየን። I'm definitely very impressed about the location. ብጣዕሚ ዘደንቕ ቦታ ኮይኑ ረኺበዮ እየ። ኣቀማምጣ እውን ሃፍቲ ኢትዮጵያ ንኸርኢ ተገይሩ እዩ ተሃኒፁ። ኣብ ጥንታዊ ቃላይ ጣና ዝተሃነፀ ምዃኑ እውን ታሪካዊ ቦታታት ማለት እውን ከም ጎንደር፣ ላሊበላ ከምኡ እውን ባህር ዳር ብቐሊሉ ንምብፃሕ ይሕግዝ እዩ። ስለዚ ጎርጎራ ሕምብርቲ ታሪካዊ ቦታታት እዩ ማለት ይከኣል እዩ። ቀዳማይ ሚኒስተርን መንግስቶም ከም ጎርጎራ ዝኣመሰሉ ሪዞርት እንትሃንፁ ነቲ ማሕበረሰብ እናሳተፉ እዮም ሰሪሖምዎ። እዚ ማለት ዕድል ስራሕ እናፈጠሩ እዮም ማለት እዩ። ካብ ኬንያ ዝመፁ ኣንድሪው ብወገኖም ግራንድ ሪዞርት ጎርጎራ ኩላትና ንኹርዓሉ ዘደንቕ ፕሮጀክት እዩ ክብሉ ናእዳኦም ገሊፆም እዮም። Gorgora Grand Resort is such a beautiful place to be. ብጣዕሚ ለደንቕ ቦታ እዩ። ኣብዚ ዝነበረና ፃንሒት ብጣዕሚ ኢና ፈቲናዮ። ኩሉ ነገሩ ዝተማልአሉን ንስድራን ብውልቀን ንዝመፅእ ኣኼባ ንምስላጥ ደስ ልብል ምስሊ ዘለዎ ብምዃኑ ምቹው እዩ። ቃላይ ጣና ንምርኣይ ለኽእል እዩ። ታሪክን ተፈጥሮ ዝተዋሃደሉ ከባቢ ኮይኑ ረኺበዮ እየ። ፕሮጀክት ጎርጎራ ባህልን ታሪክን ዘመናዊነት ዝሓዘ ብምዃኑ ዑደት ክግበሮ ይግባእ እዩ ክብሉ እቶም ዲፕሎማት ገሊፆም እዮም። ኣብ ታሪኻዊ ቦታ ዝተቐመጠን ኣካል ማዕድን ሃገር ዝኾነን ፕሮጀክት ጎርጎራ ቀዳማይ ሚኒስትር ኣብይ ኣሕመድን ካልኦት ላዕለዎት ሓለፍቲ ስራሕ መንግስትን ኣብ ዝተረኸብሉ ምምራቑ ዝዝከር እዩ። እዚ ፕሮጀክት ውቁብን ዓይኒ ሰሓባይ ብዝኾነ መልክዑ ተዛዚሙ ንበጻሕቲ ውሽጢ ዓድን ወጻእን ክፍቲ ኮይኑ ኣሎ። ፕሮጀክት ጎርጎራ ብልዕሊ 40 ሄክታር መሬት ዝዓረፈ ኮይኑ ኣብ ከይዲ ህንፀቱ ድማ ንኣስታት 4,000 ዝኾኑ ዜጋታት ዕድል ስራሕ ከም ዝፈጠረ ተገሊጹ እዩ። ጌታቸው ኣለሙ። ኣብ ክልል ኣምሓራ ዝርከብን ኣካል ፕሮጀክት ማዕድን ሃገር ዝኾነን ፕሮጀክት ጎርጎራ ኣብ ዝሓለፈ ቀዳም ንቀዳማይ ሚኒስትር ኣብይ ኣሕመድ ሓዊሱ ላዕለዎት ሓለፍቲ ስራሕ መንግስቲ ኣብ ዝተረኸብሉ ከም ዝተመረቐ ዝዝከር እዩ። እዚ ፕሮጀክት ልክዕ ከም ፕሮጀክታት ሓላላን ወንጭን ዕድል ምልማዕ ዝረኸበ እዩ። እዚ ፕሮጀክት ንወሰኽ በጻሕቲ ውሽጢ ዓድን ወጻእን ኣገዳሲ ምዃኑን በዚ ድማ ዝለዓለ ሸርፊ ወጻኢ ካብ ምምጻእ ብተወሳኺ ምስሊ ሃገር ኣብ ምጽባቕ ልዑል እጃም ከም ዝህልዎ ኣየጠራጥርን። ቀዳማይ ሚኒስትር ኣብይ ኣሕመድ ኣብቲ እዋን ሃገር ብተግባር እምበር ብዘረባ ከም ዘይትስራሕ መርኣያ እዩ ኢሎም። ጎርጎራ ያስተማረን ነገር ሀገር በእጆች እንጂ በምላሶች እንደማትሰራ ነው። ጎርጎራ ዘምሀረና ነገር ሃገር ብኣእዳው እምበር ብመልሓስ ከም ዘይትስራሕ እዩ። ሃገር ንምስራሕ ጽንኩራት ኣእዳው፣ ንሓመድ ዘይጽየፉ ኣእዳው፣ ዝናብ ዘይዓግቶም ኣእዳው እምበር ኣብ ዩትዩብ ተቐሚጦም ዝዛረቡ መልሓሳት ሃገር ከም ዘይሃንጹ ጎርጎራ መምሃራይ ኮይኑና ሓሊፉ እዩ። ርእሰ ምምሕዳር ክልል ኣምሓራ ኣይተ ኣረጋ ከበደ ብወገኖም፣ እቲ ፕሮጀክት ዋሕዚ በጻሕቲ ዓዲ ካብ ምምዕባል ብተወሳኺ ማእኸል ስሕበት ምትእስሳር ልምዓት ከባቢ ኮይኑ ዘገልግል ምዃኑ ኣረዲኦም እዮም። የገበታ ለሀገር ፕሮጀክት አካል ኣካል ፕሮጀክት ማኣድና ሃገር ዝኾኑን ኣብ ክልልና ዝህነጹ ዘለውን ፕሮጀክትታት ንክልልና ዝለዓለ እጃም ዘለዎም ፕሮጀክትታት እዮም። ኣገዳሲ ብዝኾነ መልክዑ ዋሕዚ በጻሕቲ ዓዲ ዝውስኹ፣ ማእኸል ስሕበት ምትእስሳር ልምዓት እዚ ከባቢ ብምዃን ዘገልግሉ፣ ዝለዓለ ዕድል ስራሕ ዝፈጥሩ፣ እቶት ክልልና ዘማዕብሉን ንህዝቢ እዚ ክልል ዝተበርከቱ ሃፍትታት ጸጋ እዮም። እዚ ፕሮጀክት ኣብ ላዕሊ ካብ ዝተገለጸ ቀጥታዊ ረብሓን ትርጉምን ብተወሳኺ፣ ንሰብ ሃብቲ ውልቀ ኣብ ልምዓት ቱሪዝም ዓቕሚ ዝኾኑ ተግባራት ኢንቨስትመንትን ብምፍጻም፣ ነዚ ከባቢ ንምልማዕ ዘኽእል ምልዕዓል ፈጢሩ እዩ። እዚ ፕሮጀክት ኣብ ኮንስትራክሽንን ቱሪዝምን ዝተዋፈሩ ኣልማዕቲ፣ ብሓፈሻ ኣብ ምምሕዳር ፕሮጀክት፣ ብፍላይ ድማ ኣብ ጽሬት ኣመራርሓ ስራሕ ልዑል ትምህርቲ ሂቡ ዝሓለፈ ፕሮጀክት እዩ። ኢትዮጵያ ብርክት ዝበሉ መስሕባት ቱሪስት ዘለውዋ ሃገር እኳ እንተኾነት፣ ብሰንኪ ሕጽረት መሰረተ ልምዓት ካብቲ ዓውዲ ክትረኽቦ ዝነበራ እቶት ከም ዘይትረክብ ዝገለጹ ምክትል ቀዳማይ ሚኒስትር ተመስገን ጥሩነህ እዮም። ፕሮጀክት ጎርጎራ ነዚ ሕጽረት ንምቕራፍ ዓሊሙ ዝተሰርሐ ምዃኑ እውን እቶም ምክትል ቀዳማይ ሚኒስትር የረድኡ። ኢትዮጵያ በጣም በርካታ የቱሪስት መስህቦች ያላት ሀገር ናት። ኢትዮጵያ ብርክት ዝበሉ መባጽሕ ቱሪዝም ዘለዋ ሃገር እያ። ይኹን እምበር፣ ክንድቲ ዝድለ በጻሕቲ መጺኦም ክርእዩ ዑደት ከሳልጡን ኣይከኣሉን። እዚ ድማ ብሰንኪ ጉድለት መሰረተ ልምዓት እዩ። መዕረፊ ቦታታት የለውን፣ መንገድታት እውን የለውን። እዞም ነገራት ብዘይምልምዖም ምኽንያት ዋሕዚ ቱሪዝምን ካብ ቱሪዝም ክንረኽቦ ሓፈሻዊ ኣታውን ኣዝዩ ውሑድ ምንባሩን ዝተውሃቦ ትኹረት እውን ውሑድ እዩ ነይሩ። ነዚ ንምልዕዓል ብዘኽእል ኩነታት ንሰብ ሃብትን ካልኦት ኣልማዕቲ ኣካላትን ገላጺ ዝኾነ ነገር ንምፍጣር ኣብ ግምት ኣእትዩ ዝተሰርሐ ፕሮጀክት እዩ። ፕሮጀክት ጎርጎራ ኣብ ልዕሊ 40 ሄክታር መሬት ከም ዝዓረፈ ዝገለጹ ድማ ኣካያዲ ስራሕ እቲ ፕሮጀክት ዶክተር ፍስሃ ኣሰፋ እዮም። ኣብ ከይዲ ህንጸቱ ድማ ንኣስታት 4000 ዜጋታት ዕድል ስራሕ ከም ዝፈጠረ ኣረዲኦም። ጎርጎራ ረጅም ታሪክ ያለው አካባቢ ሲሆን፣ ጎርጎራ ነዊሕ ታሪኽ ዘለዎ ከባቢ እንትኸውን፣ ከም ዕድል ኮይኑ ንነዊሕ ዓማውቲ ተረሲዑ ዝነበረ፣ ሎሚ ብክቡር ቀዳማይ ሚኒስተር ዶክተር ኣብይ ኣሕመድ ሓሳብ ኣፈልፋላይነትን ክትትልን ብማኣድን ሃገር ደሮንኡ ተጸሪጉ ብእትርእይዎ መልክዕ ንበጻሕቲ ዑደት ውቁብ ኮይኑ እዩ። እዚ ፕሮጀክት ኣብ ልዕሊ 40 ሄክታር መሬት ዝዓረፈ ኮይኑ፣ ኣብ ከይዲ ህንጸቱ ድማ ካብ 35 ክሳብ 40,000 ንዝኾኑ ዜጋታትና ዕድል ስራሕ ፈጢሩ እዩ። ኣካል ምንቅስቓስ ማኣድን ሃገር ዝኾነ ፕሮጀክት ጎርጎራ ኣብ ዓውዲ ቱሪዝም ማእገር ቁጠባ ሃገር ከም ዝኸውን ይግለጸሉ። እዚ ንጎንደርን ጎጃምን ኣብ ዘተኣሳስር ቃላይ ጣና ዝተሃንጸ ፕሮጀክት ንኣንፊ ቲያትር ሓዊሱ ሬስቶራንት፣ ወደብን ካልኦት ወሃብቲ ግልጋሎት ዓውድታትን ከም ዘለውዎ ይግለጸሉ። ዜና ዕዳጋ። ትሕቲ ብርኪ ኣብ ልዕሊ ዘፍርያ ፋብሪካታት ፕላስቲክ ስጉምቲ ምውሳዱ በዓል መዚ ሓለዋ ከባቢ ምምሕዳር ኣዲስ ኣበባ ኣፍሊጡ። ትሕቲ ብርኪ ምህርቲ ፌስታል ከፍርያ ካብ ዝተረኸባ ትካላት መንጎ LH ማኒፋክቸሪንግ ሓላፍነቱ ዝተወሰነ ውልቀ ማሕበር፣ AH ስማርት ፕላስቲክ መፍረይ፣ ኢለኒ ፕላስቲክ ፋብሪካ፣ ሪም ፕላስቲክ ሓላፍነቱ ዝተወሰነ ውልቀ ማሕበር፣ SS ፕላስቲክ ፋብሪካ፣ ወይንሸት ሳራን መሓዙታን ፕላስቲክ መሊስካ ምጥቃምን ማሕበር፣ ኣግማስ ማኒፋክቸሪንግን ዘቢባ ፕላስቲክ መፍረይን ከም ዝርከብዎም ተገሊጾም። እቲ ዝተወሰደ ስጉምቲ ኣብ ቀጻሊ እውን ትሕቲ ብርኪ ኣብ ልዕሊ ዘፍርያ ትካላት መፍረይ ፕላስቲክ ተጠናኺሩ ከም ዝቕጽል እቲ በዓል መዚ ንፋና ብሮድካስቲንግ ኣብ ዝለኣኾ ሓበሬታ ኣረጋጊጹ። ዜና ወጻኢ።